ቤት ምኽረ ጸጥታው ውድብ ሕብራት መንግስታት ኢትዮጵያን ምድጋፍ ዘለዎ ቁርጠኝነት ገሊጹ አባላት ጁንታ ካብ ሃገር ንምውጻእ ዝገበር ወጻዕሪ ብሰራዊት ምክልኻል ሃገር ከም ዝፈሸለ ዋና ተሓባባሪ ስራሕቲ ህንጸት ሰራዊት ምክልኻል ሃገር ሌተናል ጀነራል ባጫ ደበሌ ገሊጾም ካብወጣይ ኣብ ቀዳማይ ኩናት ዓለም ተሳትፎም በምኽንያት ሕብሪ ቆርበቶም ጉቡእ ሓወልቲ ዝኽርን ዘይቆመሎም ወታደራት ሚኒስተር ምክልኻል እንግሊዝ ኣብ ቀድሚ ፓርላማት ሃገር ጠጠው ብምባል ይቅርታ ሓቲቱ ጽና በላይ ሰዓት 12 ኮይኑ ማዕድ ዜና ጀሚርሎም ኣብ ስልሒት ምክፋል ድጎማ በጀት ፌደራል ዝተገብረ መጽናዕቲ ፍሉይ ዕላማ ዘለዎ ድጎማ በጀት ዝከፋፈለሉ ሰራርሓ ስርዓት ተዲቡ ልዝብ ይካየዳሎም ቤት ምኽሪ ፌደሬሽን ዝተዋሃቦ ሕገ መንግስታዊ ልእኽቶ ብብቕዓት ንምውጻእ ኣብ መጽናዕቲ ዝርከብ ሪፎርም እቲ ቤት ምኽሪ ኣብ 4 ቀንዲ ጉዳያት ዘተኮረ እታወት ናይ ምእካብ መድረኽ ኢሎም ሃገራዊ ሓድነትን ዘላቕ ሰላምን ምህናጽ ውጽኢታዊ ፊሽካል ስግግርን ፍትሓዊ ክፍፍል ሃፍቲ ልዕልነት ሕገ መንግስትን ሕገ መንግስታውነት ምርጋጥን ንቤት ምኽሪ ፌደሬሽን ዝተዋሃቡ ሓላፍነታትን ተግባራትን እዮም ተባሂሉ ኣፈ ጉባኤት ቤት ምኽሪ ኣይተ ኣደም ፋራሕ ኣብቲ ቤት ምኽሪ ዝተጀመረ ትካላዊ ሪፎርም ኣብ ኢትዮጵያ ዝተመጣጠነ ዕብየት ንምምዝጋብን ሕብረ ብሄራዊ ሓድነት ንምጥንኻር ስለዝሕግዝ ኣብ ዩኒቨርሲቲ ኣዲስ ኣበባን ካልኦት ኣብ ተዓውዲ ልዑል ልምድን ፍልጠትን ዘለዎም ሰብ ሞያታት ውሽጢ ዓድን ወጻእን መጽናዕትና ግበረ ከም ዝርከብ ገሊጾም እቶም ኣፈ ጉባኤ ፊሽካል ስግግርን ፍትሓዊ ክፍፍል ሃፍትን ፍትሓዊ ተረባሕነትን ማዕረናይ ምልማዕ ዕድል ብምርጋጥ ሃገራዊ ሓድነትን ምህናጽ ዘለዎ ኣስተዋጽኦ ዕዙዝ ከም ዝኾነ ብሪሆም ስለዝኾነ ድማ ኣብዚ ሕዚ እዋን ኣብ ስራሕ ዘሎ ስልሒት መከፋፈል ድጎማ በመጽናዕቲ ብምፍላይ ኣብ ቀጻሊ ስልሒት ከም እታወት ብምጥቃም ዝርግሐ መሰረተ ልምዓታት ፌደራል ፍትሓዊ ምግባር ክትትል ስርዓትን ሜላታት መፈጸሚ ምድላው እቲ ስልሒት ድጎማ ኣብ መንጎ ክልላት ተመጣጣነ ዕብየትን ፍትሓዊ ክፍፍል ሃፍቲ ኣብ ምርጋጽ ዘለዎ ግደ ዝግምግም መምሓይሽ ስርዓት ኣዝዩ ኣድላይ ኢሎም ኣብቲ መድረኽ ዘተ ርእሳነ ምምሕዳር ክልላት ሓለፍቲ ቢሮ ክልላትን ላዕለዎት ኣመራርሓታት ፌደራልን እናተሳተፉ ይርከቡ አባላት ጁንታ ካብ ሃገር ንምውጻእ ዝገበር ወጻዕሪ ብሰራዊት ምክልኻል ሃገር ከም ዝፈሸለ ዋና ተሓባባሪ ስራሕቲ ህንጸት ሰራዊት ምክልኻል ሃገር ሌተናል ጀነራል ባጫ ደበሌ ገሊጾም ሌተናል ጀነራል ባጫ ደበሌ ኣብ እዋናዊ ኩነታት ተድሂቦም ኣብ ዝሃብዎ መግለጺ ካብ ሃገር ንምውጻእ ዝገበር ወጻዕሪ ካብ ዝገበሩ ኣባላት ጁንታ ኣብዝሓ ከም ዝተደምሰሱን ዝተወሰኑ ድማ ንድሕሪ ተመሊሶም ኣብ ሽንጥሮታት ከም ዝርከቡ ሓቢሮም ካብ ሃገር ንምውጻእ ታሴራ ብምድላውን ሽሞም በኻሊእ ማንነት ብምቕያርን በሱዳንን ክልል ኣምሓራን ኣቋሪጦም ንምውጻእ ከም ዝፈተኑ ተዛሪቦም ይኹን እምበር እቲ ዝገበርዎ ፈተነ ብምፍሻል ከም ዝተደምሰሱ ሓቢሮም ዝተረፉ ድማ መውጽእ ስለዘይብሎም ሰራዊት ምክልኻል ሃገር እናሰዓበ ስጉምቲ ይወስደሎም ኣሎም ኣብ ትግራይ ሄሊኮፕተር ወቂዕና ተባሂሉ በአባላት ጁንታ ዝናፈስ ዘሎ ወረ ዝተለመደ ናይ ሓሶት ወረ ከም ዝኾነ ገሊጾም ሌተናል ጀነራል ባጫ ኣብ ኣጣየን ካልኦት ከባቢታትን መጥቃዕትን ዝተፈጸሞም ወገናት ዝተሰምዖም ሓዘን ብምግላጽ ንመላእ ህዝብታት ኢትዮጵያ ጽንዓት ተመንዮም ቤት ምኽሪ ጸጥታው ውድብ ሕብራት መንግስታት ኢትዮጵያን ምድጋፍ ዘለዎ ቁርጠኝነት ገሊጾም እቲ ትካል ትማለብ ዘውጽኦ መግለጺ ኣብ ኢትዮጵያ ብፍላይ ኣብ ክልል ትግራይ ዘሎ ሰብኣዊ ቅልውላው ንምፍታሕ ዘለዎ ድልውነት ኣፍሊጡሎም እቲ ቤት ምኽሪ ሉዓላውነት ኢትዮጵያ ፖለቲካዊ ናጽነት ግዝኣት ሉዓላውነትን ሓድነትን ብጽኑዕ ከም ዘኽብር እውን ደጊሞ ረጋጊጾም እቲ ቤት ምኽሪ ጸጥታ መንግስቲ ኢትዮጵያ ኣብቲ ክልል ንዝገብሮ ሰብኣዊ ሓገዝ ኣፍልጦ ብምሃብ እቲ ሓገዝ ተጠናኺሩ ንኽቕጽል ጻውዒት ኣቕሪቦም መንግስቲ ዝሃገር ዝገበሮ ዝተዋደደ ሰብኣዊ ሓገዝ ናቐጸለ እኳ እንተኾነ ኣብቲ ክልል ዘሎ ሰብኣዊ ቅልውላው ግና ሕዚ እውን ኣተሓሳሳቢ ምዃኑ ሓቢሮም ቤት ምኽሪ ጸጥታ ንዓለም ለኸ
ተራድኦ ትካላት ሕቡራት መንግስታት አንፈተ ወሃብ ሓገዝ ህጹጽ እዋን ማለት እውን ገለልተኛ ሰብኣዊ ዘሻራውን ናጻነትን ብምኽታል ንኢትዮጵያ ዝገብርዎ ሓገዝ ንከጠናኽሩ ጻውዒት ተቐሪቦም ኣብቲ ክልል ዝረኣዩ ጥሕሰት ሰብኣዊ መሰላት ብፍላይ ኣብ ልዕሊ ደቂ ኣንስትዮና በጽሐ ዝርከብ ጾታዊ ጥቕዓት ብዕምቆት ከም ዘተሓሳሰቦ ዘፍለጠት ቤት ምኽሪ ገበነኛታት ናብ ሕጊ ንምቕራብ ምርመራ ንኽግበር እውን ሓቲቱሎም ኣብ ክልል ትግራይ ተፈጺሙ ዝተባህለ ጥሕሰት ሰብኣዊ መሰላት ንምምርማር ኮሚሽን ሰብኣዊ መሰል ኢትዮጵያ ምስ ሕቡራት መንግስታት ኮሚሽን ሰብኣዊ መሰል ብሓባር ብምዃን ዝጀመርዎ ምንቅስቓስ ብኣወንታ ከም ዝሪኦ እቲ ቤት ምኽሪ ጸጥታ ኣፍሊጡ እዮም ኣብዚ ጉዳይ ኮሚሽን ሕብረት ኣፍሪካ ኮሚሽን ሰብኣዊ መሰል ናበርከቶ ዘሎ ኣስተዋጽኦ እቲ ቤት ምኽሪ ፍልጦ ብምሃብ እቲ ኸይዲ ዓለም ለኸ ሕጋጋት ዝተኸተለ ንክኸውን ጻውዒት ተቐሪቡሎም ሕብረት ኣፍሪካን በይነ መንግስታት ምብራቕ ኣፍሪካን ኣብቲ ቀጠና ሰላም ንምዕሳል ዝገብርዎ ምንቅስቓስ እውን እቲ ቤት ምኽሪ ጸጥታ ከም ዝድግፍ ኣፍሊጡ ባንክ ዓለም ኣብ ኢትዮጵያ ንዝስርሑ 3 ፕሮጀክታት ዝውዕል 907 ሚልዮን ዶላር ሓገዝ ንምግባር ምስ ሚኒስተር ገንዘብ ስምምዕ ተፈራሪሞም እቲ ስምምዕነት ሚኒስተር ገንዘብ ኣይታ ኣሕመድ ሹዴን ዳይሬክተር ግሩፕ ባንክ ዓለም ኣብ ምብራቕ ኣፍሪካ ኦስማን ዲዮንን እዮም ተፈራሪሞምዎ ኣብ ኢትዮጵያ ንኣሽቱን ማእኸሎትን ኢንተርፕራይዛት ኣዋህባን ተበጻሕነትን ግልጋሎት ሓይሊ ኤሌክትሪክ ንምድንፋዕ ከምኡውን ለበዳ ኮቪድ-19 ከብጽሖ ዝኽእል ጉድኣት ንምንካይ ዝውዕል ሓገዝ እዩ ተባሂሉ እቲ ናይ መጀመርታ ስምምዕነት ሓገዝ 200 ሚልዮን ዶላር ኣብ ኢትዮጵያ ኣብ ደቀቕትን ኣናእሽትን ዝተዋፈሩ ኢንተርፕራይዛት ዝውዕል እዮም ብምኽንያት ለበዳ ኮቪድ-19 ኣዝዮም ዝተጎድኡ ኢንተርፕራይዛት መዋጽእ ብዝኾነ መንገዲ ንኽቕጽሉን ኣብ ውሽጢ ንግዲ ክጸንሑ ንምግባር ከም ዝሕግዝ እውን ተሓቢሮም ኣብ ኢትዮጵያ ንዝሳለጡ ኣገልግሎታትን ተበጻሕነትን ኤሌክትሪክ ንምዕባይ 500 ሚልዮን ዶላር ስምምዕነት ዝተገበረ እንትኸውን ኣብቲ ዓውዲ ዘላቒ ኣማራጺታት ፋይናንስ ንምምጻእ ዘኽእል ከባቢ ንምፍጣር ዘኽእል ከም ዝኾነም ተገሊጹሎም ረብሓ ፖለቲካ ህዝብታት ኦሮሞን ኣምሓራን ዝደልዩ ሓይልታት ሓድነቶም ኣጠናኺሮም ንኽቕጽል ነበርቲ ከተማ ኣዲስ ኣበባ ሓቲቶም ሪፖርተርና ዋለልኝ ታምር ኣዋዲድዎሎም ኢትዮጵያን አንድ ለማድረግ መንግስት ሓድነት ኢትዮጵያ ንምጥንኻር መንግስትን ህዝብን ሓቢሮም ክሰርሑ ኣለዎም ብመንነትና ከይተፈላለና ሓድነት ሃገርና ንምሕላው ህዝብን መንግስትን ሓቢሮም ክሰርሑ ይግባእ በርሳችን ከመሃከላችን የሚገቡ ሕድሕድና ኣብ መንጎኣትዮም ኣምሓራይ ኦሮሞ ትግራዋይ እንዳበሉ ዝፈላሉና ንባዕሎም ፖለቲካዊ ትርፊ ኢሎም መሸቀጢ ከይገብሩና ክንጥንቀቕ ኣለና መንግስቲ በይኑ ዝገብሮ ነገር የለን ህዝቢ ሓጋዛይ ክኸውን ኣሎ በደካማ ጎናችን ገብቶ ብድኹም ጎና ኣትዮም ግድብና ኸይግደብ ዝሰርሑ ብዙሕ ሽርሒ ኣሎ ሕብረተሰብ ነዚ ኩነታት ተረዲዩ ሰላሙን ሰላም ሃገርን ክሕሉ ኣለዎ የኦሮሞ ህዝብ ከአማራው ጋር ምንም አይነት ግጭት ሊኖርበት አይችልም ጭራሽ አይታሰብም ህዝብ ኦሮሞ ምስ ህዝቢ አምሓራ ጎንጽ የብሉን እዞም ህዝብታት ሓቢሮም ዝነበሩ ዝተዛመዱ ዝተዋለዱ እዮም ክንፈላለ አይንኸልን አሁንም እየታገለ ነው ያለው መገነጣጠልና አይፈልግም ሕዚ ህዝብ እናተቃለሰ ይዘሎ ምን ጽጻለ ይደልን ህዝብና ሓንቲ ኢትዮጵያ እዩ ዝደሊ እቲ ህዝቢ ብፍቕሪ መንባሪ ዝደሊ እኔ ክዝቡ ላይ እኮ ችግር ያለዩ ኣብቲ ህዝቢ ጸገም ኣይራኹን እቲ ጸገም ዘሎ ኣብ ኣክቲቪስትን ፖለቲከኛታትን ኩሉ ንባዕሉ ስልጣን ንምሓዝ ካብ ዘለዎም ድሌት እዮም ካብ ኩናት ሁከት ዝርከብ ነገር የለን ኣብ ህዝቢ ጸገም የለን እዩ የግዳስ ፖለቲከኛታት ስኽን ኢሎም ነቲ ህዝቢ ናብ ሓደ አንፈት ከምጽእዎ ኣለዎም ኢትዮጵያ ውስጥ ጠርተ የምታጋጨው ብሔር የለም ኣብ ኢትዮጵያ ና ሓደ ብሔር ጸዊዕኻ ናብ ጎንጽ እትእትዎ ብሔር የለን ኩሉ ኢትዮጵያዊ ሓደ ኣነ ብውልቀይ ኣብ ዝተፈላለዩ ከባብታት ኢትዮጵያ ንስራሕ ኸይደየ ኣብ ኩሉ ትረኽቦ ኢትዮጵያዊ ፍቕሪ ሓሌት እዩ ነዚ ህዝቢ እዚ ንምፍላይ ምጽዓር መሕፈሪ እዩ ክእረም ኣለዎ ቢሮ እቶት ከተማ አዲስ ኣበባ ዝሓለፉ 9 ወርሕ 32.3 ቢልዮን ብር መካቦ ፍሊጦም ኣብ ምሕዳርቲ ከተማ ሕጊ ቢሮም ንሰርሑ 178 ተኣመንቲ ከፈልቲ ግብሪ ያፍልጦ ተዋሂቦም ኣሎ ኣስማረ ብርሃኑ ዘዋደዶ ኣባደመቀ
ቢሮ ቶት ምምሕዳር ከተማ አዲስ አበባ ኣብዛ ዓመት ኣብ ዝሓለፉት 9 ሰዋርሕ ንምስብሳብ ካብ ዝተለሙ ብር 33.2 ቢልዮን ቅርሺ ብር 32.3 ቢልዮን ቅርሺ ብምስብሳብ 97 ሚታዊ ትልሚ ከም ዝፈጸመ ተሓቢሩ ሕግን ስርዓትን ኣኽቢሮም ንዝፈጸሙ 178 ከፈልቲ ግብሪ ብምምሕዳር እቲ ከተማ ኣፍልጦ ተዋሂቦም እዩ ኣብቲ ስነ ስርዓት ኣፍልጦ ዝተረኸባ ምክትል ከንቲባ ምምሕዳር ከተማ አዲስ አበባ ወይዘሮ አዳነች አበቤ ምስ ከፈልቲ ግብሪ ተቀራሪብና ምስራሕ ብምኻልና ጽቡቕ ውጽኢት ክምዝገብ ክኢሉ ይለን በአዲስ አበባ ያለ አግባብ የተጫነን ግብር ኣብ አዲስ አበባ በዚህ አግባብ ተጻዕነ ግብሪ በዝተፈላለየ ምኽንያት ምኽፋል ዘይካሉ ኩሉ ጸጎሞም በመጽናዕ 6700 ፋይላት ክሲ ክዕጾ ብምግባር ልዕሊ ብር 10 ቢልዮን ክስረዝ ምግባሩ ነዚ ሓቅን ትበሃልዩ እዚ ዓብይ ምንቅስቓስ ዝፈጠረ እንትኸውን ንዓኻትኩም ድማ እዚ ናይ ምስጋና መድረኽ ከም ዝፈጠረልኩም ይኣምን ሓላፊ ቢሮ ቶት ምምሕዳር ከተማ አዲስ አበባ ኣይተ ሙልጌታ ተፈራ እዞም ተኣመንቲ ከፈልቲ ግብሪ ንምሕራይ ግልጽ ዝኾነ መመዘኒ ብምውጻእ እቲ መመዘኒ ኣማሊኦም ዝተረኸቡ ክሽለሙ ምኽኣሎም ድማ ገሊጾም የተጨማሪ እሴት ታክስ በወቅቱ ማሳወቅ የጥፋተኝነት ታሪክና ተወሳኺ ግብሪ እሴት ምፍላጥ ታሪክ ዘጥፈአን ምድግጋምን በቢሮ ዝተረኸቡ ጸብጻባት ኦዲት ተወሳኺ ግብሪ እሴት ብምኽፋል ተመላሲ ምሕታትን አበርክቶ ዕዳጋን በብጨናፍሩ ቅብሊት ዕድጊት ዘይምዝርጋሕን ዘይምጥቃምን ቅብሊት ዘይምቁራጽን ካብ ኮሚሽን ጉምሩክ ስግኣት አቅራባይነት ዝኣመሳሰሉ መዐቀንታት ብምውጻእ ዞም ከፈልቲ ግብሪ ክሕረዩ ተገይሩሎ አፍልጦ ካብ ዝተዋሃቦም ከፈልቲ ግብሪ ነቲ ሽልማት ዝበቁሉ መመዘኒ ከም ዝሐጎሶም ብምሕባር ንኻልኦት ዘላዓል ተግባር ምዃኑ ድማ ገሊጾም እዮም የእውቅናው ስነ ስርዓት መስፈርቶቹ በጣም አስተስተውኛል ናይቲ ስነ ስርዓት አፍልጦ መመዘኒ ረቃሕታት ብጣዕሚ ይሕጉሰምኒ እዮም ግብሪ ምኽፋል ጽቡቕ ወለዶ ይሃንጽ ግብሪ ምኽፋል ሓደ ግዜ ይሕባእ እዩ ከምዚ ዓይነት ተግባር ድማ ነዞም ቅኑዓት ዘይኮኑኣት ተሓሳስባታት ብምቕራፍ ናብ ቅኑዓት ተሓሳስባ ክመጹ ዝገብር እዩ እዚ ድማ ክቕጽል ይግባእ በጣም ውስጤ ላይ ያው የደስታ ኣብ ውሽጠይ ብጣዕሚ ደስ ዝብል ስምዒት ፈጢሩለይ እዩ ኣብ ዝቕጽል ድማ ብዝሓሽ ኩነታት ንሃገረ ከበርክት የለዓለኒ እተን ምክትል ከንቲባ ወይዘሮ አዳነች አበቤ ነቶም ግብሪ ከፈልቲ ዘበረታትዕናሉ ዋና ምኽንያት ዘለዎም ሃገራዊ ፍቅሪ ምዃኑ ብምሕባር ንኻልኦት ዘበረታትዕ ምዃኑ ድማ ሓቢረን እየን ያበረታታነው ሀገር መውደድ በወሬና በፉከራ ሳይሆን ዘበረታታዕናሉ ምኽንያት ሃገር ምፍታው በወረን በፈኸራን ተይኮነስ በተግባር ምዃኑ ስለዘርአዩና እዩ ንዓኻትኩም ሓፍ ክትብሉ ምግባርና ንኻልኦት ከፈልቲ ግብሪ ናብቲ ብራኸ ክጽንበሩ ይገብር እዩ ነዚ ድማ ስርዓት ምእካብ ግብሪ ዘመናዊ ብምግባር ቁልጡፍ ንኽኸውን ዝለዓለ ስራሕ ብምስራሕ ሓላፍነትና ኣብ ምውጻእ ኣጠናኺርና እንቕጽለሉ እዩ ዝኸውን ቢሮ ቶት አዲስ አበባ ኣብ ዝሓለፉ ተኸታተልቲ ኣዋርሕ ኣፈጻጽማ ምስብሳብ ግብሪ 100 ልዕሊ 100 ምዃኑ ተሓቢሩ እዩ ዝሕሸቶት ምስብሳብ ንዝኻሉ ጽሕፈት ቅርንጫፋት አፍልጦ ተዋሂቦም እዩ ክልል ትግራይና በዝነበረቶ ቁመናን ምምላስ ግበር ጻዕሪ ከዕወት መንግስት ሰራሕተኛ ካብ ዝኾነ ይኹን ፖለቲካዊ ውግንና ናጻ ብምዃን ግድኡ ኸበርክት ኮሚሽን ሲቪል ሰርቪስ ፌደራል ጸውዕሎም እቲ ኮሚሽን ምስ መዳርግቲ አካላት ብምዃን ላዕለዎት አመራርሓ ሓለፍቲ ቢሮን ስልጠና ሂብሎ ሙልጌታ ተስፋይ ተኸታትልዎሎ በሪሁ ብርሃንም ጊዜያዊ መምሕዳር ክልል ትግራይ ዝተመስረተሉ ሕጊ ናብ ተግባር ንምልዋጥ ዝሕግዝ ስልጠና ንሓለፍትን ምክትል ሓለፍትን ኣብያተ ዕዩን ንላዕሎት ሓለፍቲ ስራሕ ጊዜያዊ መምሕዳር ክልል ትግራይን ተዋሂብሎ ቢሮ ሲቪል ሰርቪስ ክልል ትግራይ ምስ ኮሚሽን ሲቪል ሰርቪስ ፌደራልን ሚኒስቴር ሰላምን በሓባር ኣብ ዘሰናድእዎ እዚ ስልጠና መንግስቲ ሰራሕተኛ ሕብረተሰብ ንምግልጋል ብተበግሶ ክሰርሕ ይግባእ ተባሂሉ ብዝተኻየደ ዳህሳስ መጽናዕቲ ሕብረተሰብ ንምግልጋል ኣብ ማኣዲ ስራሕ ዝተረኸቡ ሰራሕተኛታት ዋላ እውን እንተሃለዉ ክሳብ ሕዚ ናብ ስርሖም ዘይተመለሱ ሰራሕተኛታት እውን ከም ዘለዉ ቢሮ ሲቪል ሰርቪስ ክልል ትግራይ ኣፍሊጦሎ ማንኛውም ሲቪል ሰርቫንትና አመራር በስራው ተገኝቶ ስራውን የሚሰራበት ዝኾነ ሰራሕተኛ መንግስትን አመራርሓን ኣብ ስርሑ ተረኺቡ ስርሑ ዝሰርሐሉ ባይታ ክፍጠር ኣለዎ ህይወት ዝሓትት እንትኾይኑውን ህይወት ክኸፍል እዩ ዘለዎ ሲቪል ሰርቪስ ምስ ፖለቲካ ዘተሓሓዞ ነገር የብሉን ግልጋሎት ጥዕና መጓዓዝያ ሕርሻዊ ግልጋሎት ቤት መዘጋጃ ሕብረተሰብ ዝሓቶም ግልጋሎት እዮም ኣብ ክልል ትግራይ ዘይተፈትሑ ብርክት ዝበሉ ጸገማት እንተሃለውን መንግስቲ ሰራሕተኛ እታ ክልል አካል ፍትሕ ክኸውን እዩ እቲ ቢሮ ዝላበው ችግሮችን ብቻ መደርደር ሳይሆን የችግሮችን አካል እንድንሆን ይፈልጋል ጸገማት መቅማጥ ጥራሕ ዘይኮነስ አካል መፍትሕ ክንከውን ይዝድለ ቢሮክራሲ ድማ መንግስትን ህዝብን ዘራኸብ ድልድል ወይ ድማ ቢንቶይ ነዚ ተረዲና ኣብ መጸገም ግዜ ሕብረተሰብና ስሉጥ ግልጋሎትን ምላሽን ዝረኽበሉ ባይታ ምፍጣር ግቡእ ኩልና ከምዚ ዓይነት ኣረዳዳ ኣብ ኩልና ክፍጠር እዩ ዘለዎ
ኮሚሽን ሲቪል ሰርቪስ ፌደራል ሓገዝ ናውትታት ንቢሮ ሲቪል ሰርቪስ ትግራይ መሃቡን መንግስቲ ፌደራል አቅመ ኃይል ሰብ እተኸልል ንምዕባይ እናሰረሐ ከም ዝርከብን እቲ ኮሚሽን አፍሊጦሎ ቀደም ሲል ብዙ የደከመባቸው የለፋባቸውና መሬት ላይ ሆነው የነበሩ ነገሮችም ብዙሕ ዝተደኸመሉን ዝተለፍዓሉን ኣብ መሬት ዝነበሩ ስራሕቲ ብምኽንያት እቲ ፀገም ከም ዘይነበሩ ኮይኖም ምርኣይ ኣዝዩ እሕዚንዎም ነዞም ነገራት እዚኦም መሊስካ ምጥያሽ እዩ ትኹረት ክግበር እዚ እውን እቲ ቀዳማይ ቢሮታት ብግቡእ ቁመና ምውዳብ እዩ መንግስቲ ሰራሕተኛ ኣብ ፈታናይ ኩነታት እውን እንተኾነ ዝተዋሃቡ ሓላፍነት መገልጋል ሕብረተሰብ ክፍጽም ይግባእ እውን ተባሂሉ እዩ መልሶ ማቋቋም ሂደቱን በመደገፍ ላይ ወደ ኋላ ያለ ማለት ዳግማይ እግሪ ናይ ምትካል ከይድ ንምትሕግጋዝ ነድሕሪት ብዘይምባል ክንቀሳቀሱን ከም ዝኽፈሎም ማህያ ተመጣጣኒ ዝኾነ ግዜ ኣብ ስራሕ ምሕላፍ የድሊ ካልኦት ዝለዓሉ ፖለቲካዊ ሓሳባት ባህርያት ስራሕ ሰራሕተኛ መንግስቲ ስለዘይኮኑ ሰራሕተኛ መንግስቲ ዘይሻራዊ ኮይኑ ክሰርሕ ትፅቢ ስለዝግበረሉ ኣብ ዝህብዎ መንግስታዊ ግልጋሎታት ዜጋታቶም ኣቦታቶም እነታቶም ኣሕዋቶም ብቕንዕናን ብተኣማንነትን ክፍጽሙ መንፈሶም እውን ናብቲ ዝቐደመ ጥንካረ ትግራይ ንኽምለስ ዝኽኣልዎን ኸበርክቱ እየ ፀውዒ ዝቐርብ ኣብ ኢትዮጵያ ስግግር ስልጣን ዝካየድ ብመረፃ ጥራሕ ከም ዝኸውን ቀዳማይ ሚኒስትር አብይ አሕመድ ተዛሪቦም ሻርሻይ ሃገራዊ መረፃ ተኣማናይን ተቐባልነት ዘለዎን ክኸውን ኣብ መዝነት መንግስቲ ዘለዎ መራርሓ ሓላፍነቶም ክፍጽሙ እቶም ቀዳማይ ሚኒስትር ኣተሓሳሲቦም ኣለው ሰሎሞን ኣበጋዝ ዘወረዱ ጸብጻብ በሪሁ ብርሃነ ቀዳማይ ሚኒስትር አብይ አሕመድ ምስ መራርሓ ክልላትን ምስ ሓለፍቲ ስራሕ ሃገራዊ ቦርድ መረፃን ኣብ ከይዲ ምዝገባ መረፅትን ካልኦት ዝተወገኑ ስራሕትን ኣብ ዝገበሩ ወዘተ ሻርሻይ ሃገራዊ መረፃ ኣብ ኢትዮጵያ ዲሞክራሲያዊ መንግስቲ ንምምስራት ወሳናይ ግደ ከም ዘለዎ ኣረዲኦም እዮም ከይዲ መረፃ ዕውት ንክኸውን ሓለፍቲ ስራሕ መንግስቲ ዝዓዘዘ ግደ ከም ዘለዎም እውን ኣተሓሳሲቦም እዮም እኛ በመንግስት ላይ ያለን ኃይሎች ሁለት ኃላፊነት አለብን ንሕና ኣብ ሓላፍነት መንግስቲ ንርከብ አካላት ክልተ ሓላፍነት ኣለውና ቀዳማይ እቲ ከይዲ መረፃ ብህዝቢ ተቐባልነት ዘለዎ ዲሞክራሲ ንምህናጽ ዝሕግዝ ክኸውን ልዑል ሓላፍነት ኣለና ፓርቲታት ዘልዕልዎም ጥርዓናት ቦርድ መረፃ እውን ዘልዕሎ ንሕና ኢና ክንሪኦም ዘለና ኣናሽተይ ዝበሃሉ ጉድለታት ክንእርሞም እዩ ዘለና ኣብ እተካይድዎም ግምገማታት ካብ ዝተሰርሑ ጽቡቓት ነገራትን ላዕሊ በብዕለቱ ዝረኣዩ ጉድለታት ገምጊምና ክንእርም እዩ ዝግባእ ኢትዮጵያ ክትረጋጋእ ዘይደልዩ ግዳማውያን ኃይልታት ኣለው ዝበሉ ቀዳማይ ሚኒስትር አብይ ባህጊ እዞም ኃይልታት እዚኦም ከም ዘይሰምርዮም ዝዛረቡ ኣብ ኢትዮጵያ ስግግር ስልጣን ዝካየድ በመንገዲ መረፃ ጥራሕ ምዃኑ እውን ተዛሪቦም እዮም ለመላ ኢትዮጵያ ህዝብም እዚህ ያላችሁ አማራጮች መግለጽ እንፈልገው ንመላ ህዝቢ ኢትዮጵያን ኣብዚ ንዘለኹም ኣመራርሓን ክገልጸልኩም ዝደልዮ ኣብ ኢትዮጵያ ካብ መረፃ ወፃእ ዝሰጋገር ዝደራደር መንግስቲ ኣይፍጠርን ዝኾነ ሰብ ስልጣን ክሕዝ ዝኽእል ብመረፃ ጥራሕ እዩ ነዚ ተገንዚቡ ዝንቀሳቐስ ፓርቲ እንተሃልዩ ሓሳብ እንተልይዎ ኣወዳድባ እንተልይዎ ሓሳቡ ኣቕሪቡ ህዝቢ የእሚኑ ንኽምረፅ ንሕና ድማ እቲ ምህዳር ነዚ ዝጥዕም ምዃኑ ተረዲና ብምስራሕ ኣብ ኢትዮጵያ ብመረፃ ስግግር ስልጣንን ሕጋዊ መንግስቲ ክንፈጥር ይግባእ ዝቕጽል ሃገራዊ መረፃ መጻኢ ዕድል ኢትዮጵያ ዝውስን ብምዃኑ ፓርቲ እንተይኮነስ ኢትዮጵያ ሳዕሪት ክትከውንን ዴሞክራሲያውን ተኣማናይን መረፃ ንምስላጥ ጻዕሪ ምክያድ ከም ዘድልውን አመላኺቶም እዮም በፊታችን ያለው ክረምት በምርጫ ብቻ ሳይሆን የኢትዮጵያን መጻኢ ነገር በመወሰን እጅግ ወሳኝ ጊዜ ነው ኣብ ቅድሜና ዘሎ ክረምቲ ብመዳይ መረፃ ጥራሕ ከይኮነስ መጻኢ ዕድል ኢትዮጵያ ንምውሳን እውን ኣዝዩ ወሳናይ ግዜ እዩ ሕልሚ ጸላእቲ ብዘየግህድ መንገዲ ድርብ ሓላፍነት ሒዝና ሰርሒና እንትዕዊትናዮ ኢትዮጵያ ትስዕር ኢትዮጵያን ተስዒራ ኢትዮጵያውያን ክጉድኡ ኣይኽእሉን እቲ ጉያ ብልጽግና ክስዕር ወይ ድማ ካልእ ኤክስ ዝበሃል ፓርቲ ክስዕር ዘይኮነስ ኢትዮጵያ ክትስዕር ዘኽእል ክኸውን ኣለዎ ኣብዚ ሰሙን ቁጥሪ ተመዝገብቲ መረፅቲ ሻርሻይ ሃገራዊ መረፃ እናወስኸ መምፁ ርእሰ ምምሕዳር ክልላትን ኣመራርሓታት ምምሕዳር ከተማታትን ገሊፆም እቲ መረፃ ንምክያድ ዘኽእል ኩነታት ፀጥታ ምህላው ድማ ሓቢሮም እቶም ኣመራርሓታት ምስ ቀዳማይ ሚኒስትር ዶክተር አብይ አሕመድ ኣብ ጉዳይ ምዝገባ መረፅ ተመልኪቶም ይጣሳሊጦም ኣለው ንጸብጻብ ሰሎሞን ኣበጋዝ ባደመቀ
أبو شادشاي هاجراو مرصا مزغبا مرستي أبز ملكت كساب حزي زي تخفتو مرصا طابياتات نكخفتو كمودما كالوت مس مرصا تتحيزوم كفصوم زغبوم سراحتات نمفصام أبز حلف سومون قداماي منستر أبي أحمد مس امرارحاتات كللن مس مرصا بوردي إثيوبيان بمربب حبريتا زكايد وميتن استغمطو انفتات نسعبو زلو معبالتات داغما بيت صحفت قداماي منستر زتا ساليتوم ابتميت استساتفو امرارحاتات كلل أبز حلف سومون مزحالات يرايو زنبره كيدي مزغبا مرستي بزحشه ኩነታት ኣብዚ ሰሙና ተፈጸመ ምዃኑ ገሊጾም በክልላችን ዘንድሮ ይመዘገባል ተብሎ የሚጠበቁ 16 ሚሊዮን 500 ሺህ ነው ኣብ ክልልና ለምዘበን ኣብ መረጻ ክምዝገቢዩ ተባሂሉ ትጽቢት ዝግበረሉ 16 ሚሊዮን 500 ሺህ እዩ ካብዚኦም ድማ ናውቲ መረጻ ተማሊኡሎም መረጽቲ ምምዝጋብ ኣብ ዝጀመሩ ከባብታት بزيك 4 زوباتات ولقا عب 17 زوباتات بحفشة 14 مليون 530 حادن شحن 330 مرست يوم كمزقابو تثبيت قبر كساب حزي بفلاي دما دحري قمقام زحلف سمون عبي لوت إيزالله كساب حزي 13 مليون 340 شحن 530 مرستي مرز آكاردي وسيدوم يوم زدما وصيتو 85 مئታዊ ይኸውን ባለፈው ሳምንት የኛ ክልል የነበረበት ሁኔታ በርካታ ምርጫ ጣቢያዎች አልተከፈቱም ነበር ኣብ ዝሓለፈ ሰሙን ኣብ ክልልና ዝነበረ ኩነታት ብዙሓት ምርጫ ጣቢያታት ዘይተኸፈቱ እዮም ነይሮም ክሳብ ሕዚ ተኸፊቶም ስራሕ ዘይጀመሩ 508 ጣቢያታት ምርጫ እዮም ኣብ ክልልና ካብ ዘለው ከባቢ 12299 ጣቢያታት ምርጫ ውሽጢ 11799 ተኸፊቶም ስራሕ ጀሚሮም እዮም ኣብ ዝሓለፈ ሰሙን 1 ሚልዮን ዝመልእ ሰብ እኳ ኣይተመዝገበን ነይሩ ሕዚ ግና ከባቢ 5 ሚልዮን 100 ሽሕን መረጽቲ ተመዝጊቦም እዮም እዚ ድማ ካብ ዝሓለፈ ሰሙን ዝሐሸ እዩ ኣፈጻጽሞ እንትረአውን 50 ሚእታዊ እዩ ምምሕዳር ከተማ አዲስ አበባን ክልል ቤንሻንጉል ጉሙዝን ብወገኖም ምስ መረጻ ቦርዲ ኢትዮጵያ ተሓባቢሮም ክሰርሑ ብምኽኣሎም ብዙሓት ሰባት መረጻ ከርዲ ክወስዱ ምኽኣሎም ድማ ሓቢሮም እዮም የመራጮች ካርድም አለቀብን የሚል ነበረ ናይ ተመዝገብቲ ካርድ ተወዲእና ይዝብል ሕቶ ነይሩ ኣብዚ ጉዳይ ቦርድ መረጻ እቶም ዝጎደሉ ናውትታት ስለዘማልእልና ዝነበረ ጸገም ተፈቲሑ ህዝብና ኣብ መረጻ ዝገብሮ ዘሎ ምትሕባርን ንምምዝጋብ ዝገብሮ ዘሎ ጻዕርን ዝናኣድ ኮይኑ ይምዝገቢው ተባሂሉ ትጽቢት ካብ ዝግበረሉ 1 ሚልዮን 405,650 መራጻይ 1 ሚልዮን 234,802 መራጻይ መረጻ ካርድ ወሲዱ ተመዝጊቢው እዚ ድማ ከም ከተማና 88 ሚእታዊ ተመዝጊቢው በቤንሻንጉል ጉሙዝ ክልል ወደ 22 የምርጫ ክልል ነው ያለው ኣብ ክልል ቤንሻንጉል ጉሙዝ ናብ ከባቢ 22 ክልላት መረጻ አለው ፉሊ መረጻ ጣቢያታት ሓዊሱ 699 ጣቢያታት መረጻ አለው 15 ጣቢያታት መረጻ ቦርድ ዩኒቨርሲቲ በዓሉ ዝውስኖ ኮይኑ ካብዚ ወጻኢ ዞባ ካማሺ ሓዊሱ መረጻ ቦርዲ ምሳና ብሰርሖ ስራሕ ናውት መረጻ አትዮም እዮም ኣብ ዞባ አሱሳን ማኮሞሊ ወረዳ ናብ ከባቢ 301 ጣቢያታት መረጻ ተኸፊቶም ምዝገባ መረጽቲ እናተኻየደ ይዝርከብ ካብቶም ዞባታት ኣብቶም ዝተጀመሩ ከባብታትን ካብ ዝሓዝናዮ ትልሚ አንጻር 70 ሚእታዊ መረጽቲ ተመዝጊቦም እዮም ኣብ ካልኦት ክልላት ምዝገባ መረጽቲ እናተመሓየሸ ምምጹ ኣብ ትሚት ዝተሓበረ እንትኸውን ኣብ ሲዳማ 80 ሚእታዊ ኣብ ሃረሪ 55 ሚእታዊ ኣብ ደቡብ 55 ሚእታዊ ኣብ ድሬዳዋ 84 ሚእታዊ ከምኡ ድማ ኣብ ሶማሊ 43 ሚእታዊ መረጽቲ መረጻ ካርዲ ከም ዝወሰዱ ተገሊጹ እዩ ኣብ ክልል ዓፋር ድማ ልዕሊ 450,000 ዜጋታት መረጻ ካርዲ ምውሳዶም ተሓቢሩ እዩ ስጋት ጸጥታን ድሕነትን ዝተራእየሎም ከባብታት ምዝገባ መረጽቲ ንምክያድ ዘኽእል ጥጡዕ ባይታ ክፍጠር ከም ዘሎ ቶም ርዕሰ ምሕዳራት ሪቶ ሂቦም እዮም በአጠቃላይ ከ138 ምርጫ ክልሎች 131 ላይ በሐፈሻ ካብ 138 ክልላት መረጻ 131 ክልላት መረጻ ኣብ ስራሕ እዮም ዝርከቡ ኣብዚኦም ድማ 19 ተናሕናሕቲ ውድባት ፖለቲካ እቲ ህዝቢ መረጻ ካርዲ ንኽወስድ ጻዕሪ ኣብ ምግባር እዮም ዝርከቡ እዚ ድማ እቲ መረጻ ንኽካየድ ካብ ዘለዎም ድሌት ዝተለዓለ እዩ የተለያዩ ታጥቆም የሚንቀሳቀሱ የሽፍታ ኃይል የዚህ ተዓጢቆም ኣብ ዝተፈላልዩ ከባቢታት ዝንቀሳቀሱ ጉጅለ ኦነግ ሸኔ ኣብ ዝተፈላልዩ ከባቢታት ተሓቢኦም መጥቃዕቲ ናይ ምፍጻም ስራሕ ይሰርሑ እዮም ዘለው ኣብዞም ከባቢታት ትኹረት ጌርና ምስ ኣካላት ጸጥታ ፌደራል በሓባር ኣብ ምስራሕ ኢና ንርከብ ክሳብ ሕዚ ድማ ብዙሓት ጸገማት ዋላ ይሃሉ ደኣምበር ስራሕትና ኣብ ምዕዋት ኢና ንርከብ እቲ መረጻ ሰላማዊ ዲሞክራሲያውን ፍትሓውን ኮይኑ ንኽፍጸም ሰፊሕ ስራሕ ኣብ ምስራሕ ኢና ንርከብ እዚ ሓይሊ ተሓቢኡ ስለ ዘጥቅዕ ብዘይ ምዝንጋዕ ኣብ መረጻ ክልላት ክስርሑ ዝግብኦም ስራሕቲ ጸጥታ ብምስራሕ
ኣብ ኩሉ ከባቢ ኦሮሚያ ሰላማዊ መረጻ ምክያድ ይካል እዩ እቲ መረጻ ሰላማውን ዲሞክራሲያውን ኮይኑ ንክፍጸም ሰላም ንምርጋጽ ስራሕትታት ይስርሑ ምህላዎም ድማ ምምሕዳር ከተማ አዲስ አበባን ክልል ቤንሻንጉል ጉሙዝን ገሊጾም እዮም ምርጫውን ሰላማዊ ዲሞክራሲያዊ የማድረግ እቲ መረጻ ሰላማዊ ዲሞክራሲያዊ ንምግባር ጸጥታ አዲስ አበባ ኣብ ዘተኣማምን ኩነታት ንምግባር ዝተፈላልዩ ስራሕትታት ኣብ መስራሒና ንርከብ ጸገም ከጋጥመና እዩ ዝብል ስጋት የብልናን ካብ አካላት ጸጥታ ቁጥጥር ዝወጽ ነገር ከምዘየለ በገምጋምና አረጋግጽና ኢና ሽፍታ ነው እየገባ አንዳንድ ቦታዎች ላይ እቲ ኃይል ሽፍታ ኣብ ሓደ ከባብታት እናተርአየ መጥቃዕት ይፍጽም እዩ ስለዝኾነ ድማ ምስዙ ተተሓሒዙ ጽንዓት አካይድና ኢና ብዘካይድናዮ ጽንዓት ድማ ዞባ መተከል ሓዊሱ ሓደ መረጻ ጣብያታት ኣብ ከይዲ እናተመሓይሹ ክመጹ ዝኽእሉ ምዃኖም ኢና ርኢና ብኣብዝሓ ግና 85 ሚእታዊ እቲ መረጻ ሰላማዊ ኮይኑ ከም ዝፍጸም ብዝግባእ ዝረኣናሉ ኩነታት እዩ ዘሎ ኣብ ካልኦት ክልላት ድማ እቲ መረጻ ንምክያድ ዘኽእል ኩነታት ጸጥታ ከም ዘሎ ዝተሓበረ እንትኸውን እቲ መረጻ ሰላማዊ ፍትሓዊ ዲሞክራሲያውን ተኣማንን ኮይኑ ንኽፍጸም ብዝለዓለ ሓላፍነት እናተሰርሐ ምዃኑ ድማ ተሓቢሩ እዩ ምስዚ ተተሓሒዙ ኣብ ኢትዮጵያ ዘሎ ኩነታት ጸጥታ ድሂቦም መብርህ ዝሃቡ ኣመኻሪ ሃገራዊ ድሕነት ቀዳማይ ሚኒስትር ኣይተገዱ አንዳርጋቸው ብጉዳይ ጸጥታ ሻርሻይ ሃገራዊ መረጻ ንምክያድ ዘኽእል ዘተኣማምን ሰላም ኣብ መብዛሕትኡ ክልላት ምህላው ገሊጾም በጣም መለስተኛ ነገሮች ካልሆኑ በስተቀር ከጸጥታ ችግር አኳያ ኣብ ጉዳይ ጸጥታ ዝረኣዩ ጸገማት ውስናት እዮም እዚኦም ድማ መረጻ ንዘይ ምክያድ ዝኽልክሉ እንተይኮኑስ ኣብ ጣብያ መረጻ እንኳን ጸገም ክኾኑ ዘይኽእሉ እዮም ዝለዓሉ ዘለዉ ብሓፈሻ እንተሪናዮ ብዘይካ ክልል ደቡብ ኣብ ኩሎም ክልላት 6 መረጻ ጣብያታት ኣብ ከባቢዮም ስለ ዝተበተኑ መረጻ ምክያድ ኣይካልን ኣብ ከባቢ ደቡብ ምዕራብ ኦሞ ምስ ኬንያ ሱዳን ዘዋስን ከባቢ ብምዃኑ ኣብቲ ከባቢ ዝነበሩ ሰባት ብግርጭት ጸገም ስለ ዝተመዛበሉ ኣብ ሰለስቲኦም ጣብያታት ምክያድ ኣይካልን ካብዚኦም ወጻኢ ግና ኣብ ኩሎም ክልላት መብዛሕትኦም ምክያድ ዝከኣል ኣብ ዝተወሰኑ ድማ ውሱናት ጸገማት ዘለዎም እዮም ቀይሕ ኢልና ዝፈለናዮም እውን እቶም ጸገማት ብምስትኽኻል መረጻ ምክያድ ይከኣል እዩ ዝብል መደምደምታ ኢና በጽሒና ኣብ ኣምሓራ ቤንሻንጉል ኦሮሚያን ደቡብ ክልላት ዝረኣዩ ጸገማት ጸጥታ ምህላዎም ዝሓበሩ ኣይተገዱ አንዳርጋቸው ኣመራርሓ ክልላት ኣብ መረጻ ትኩረት ገይሮም ተሰሪሖም ኣብቶም ከባቢታት መረጻ ምክያድ ከም ዝከኣል አብሪሆም መተከል አካባቢ አሁንም አክቲቭ የሆነ ግጭትም መፈናቀልም ስላለ እንደገና ደግሞ ወደ ጫካም የተወሰኑት ወደ ደግሞ ሌላ ወደ ከተማ የተፈናቀለበት ስለሆነ ኣብ ከባቢ መተከል ሕዝውን ግርጭት ምምዝባል ስለዘሎ ከምኡ ድማ ናብ ጫካን ከተማን ዝተበዛበሉ ስለዘሎ እዚ ብትኩረት ስራሕ ዘድልዮ ኮይኑ ኣብ ቤንሻንጉል ጉሙዝ መተከል እውን እንተኾነ መረጻ ምክያድ ይከኣል እዩ ዝብል እምነት እዩ ዘለኒ ኣብ ክልል ኦሮሚያ ጸገም ጸጥታ ዝነበሮም ከባቢታት ሰፊሕ ስራሕ እናተሰርሐ እንትኸውን ኣብ ከባቢ ዞባ ወለጋ 311 ጣብያ መረጻታት ጸገም ዘለዎም ተባሂሉ ዝተመረጹ እዮም እቲ ኣመራርሓ እውን ስራሕቲ መረጻ ብትኩረት ምስራሕ ኣብ ዝጀመረሉ ግዜ ኣብዚ ከባቢ እውን እንተኾነ ክካየደሉ ዝኽእል ኣገባብ እዩ ዘሎ ኣብ ደቡብ ብዝተበጣጠሰ ኩነታት ኣብ ብዙሕ ከባቢ ዘሎ ጸጥታ እቲ መረጻ ክዕንቅፍ ብዘይኽእል ኣገባብ ንምፍጻም ዝኽእል ስራሕ ምስራሕ ይድሊ እዩ ኣብ ከባቢ ወላይታ ኮንሶ ቡርጅን ካልኦት ከባቢታትን ዘለው ጸገማት እቶም ሓደ ካብ ጎረባብቲ ዝለዓሉ እንትኾኑ እቶም ሓደ ድማ ብቐሊሉ ክፍትሑ ዝኽእሉ እዮም እቲ ጸገም ጸጥታ ኣብ መረጻ ዘተኮረ ዋላ እኳ እንተዘይኾነ ሰፊሕ ስራሕ ምስራሕ ግን የድልዮ እዩ እቲ ክልል ግና ልዕሊ 90 ሚእታዊ ኣብ ዘተኣማምን ኩነታት እዩ ዝርከብ መረጻ ንምፍጻም ማለት እዩ ኣብ ክልላት ዘሎ ኩነታት መረጻ ጠሚተን መብርህ ዝሃባ ኣካባቢት ሃገራዊ ቦርድ መረጻ ዝኾና ወይዘሪት ብርቱካን ሚደቅሳ ኣብ መላእ ሃገር ዘሎ ከይዲ ምዝገባ ቀረባ ምሕያሽ ዋላ እንተርኣየ ሕዝውን ክንደት ዝድለ ከም ዘይኮነ ሓቢረን የመራጮች ምዝገባ ቀን ሊጠናቀቅ ያወጣ ነው አንድ ቀን ነው የቀረው ንምዝገባ መረጽቲ ዘውጻናዮ መርሃ ግብሪ እናተወደአ እዩ ኣፈጻጽሙ ከም ዝረኣናዮ እዩ ኣብ ሓደ ክልላት ጽቡቕ ተዓዊቱ እዩ ኣብ ሓደ ድማ ኣብ ክልልና ብዝነበረ ጸገም ክፍተትን ገና ኣብ ቃልሲ ኢና ንርከብ እዋን ምዝገባ ምንውሑ ዘይተርፍ እዩ ንቕድሚት ንኽንደይ መዓልቲ ይኽውስኽ እቲ ቦርድ ዝውስኖ እዩ ዝኸውን እዋን መረጻ ካብ ዘጓቱቱ ስራሕቲ መንጎ ናብቲ መረጻ ናብ ጣብያታት መረጻ ምጓዓዝ ሓደ ምዃኑ ዝገለጻተን ኣካቢት ነዚ ጸገመ ንምፍታሕ ኣመራርሓ ክልላት ነቲ ቦርድ ሓገዝ ክገብሩን ብትልሚ ክሰርሑን ሓቲተን ያደራ ምለው እያንዳንዱ የክልል በተዋረድ ኣነ ሓደራ ዝብሎ ሕድሕድ ክልል ብመሓወሩ ኣብ መጓዓዝያ እንታይ ይመስል ኣበይ እንታይ የድሊ እንታይ ዓይነት መጓዓዝያ ዝብል ብኣግባቡ ርኢና
ስራሕትና ብትልሚ መሰረት ክንሰርሕ ኣለና እንተበዝሐ ካብ ማእኸል ናብ ጣብያ መረፃ ካብ 3 መዓልቲ ንላዕሊ ክወስድ የብሉን ስለዚ ኩሎም ክልላት ነዚ ኣብ ግምት ኣእትዮም ትልሚ ከውፁ የዘኻኽር ናጻ ሰላማውን ፍትሓውን መረፃ ንምክያድ ፓርቲታት ፖለቲካ ዝኣተውዎ ሰነድ ቃል ኪዳን እናተተግበረ ብዘይምዃኑ ከም ዘሻቐሎ ቤት ምኽሪ ፓርቲታት ፖለቲካ ፍሊጦም ኣካብ እቲ ቤት ምኽሪ ዶክተር ራሄል ባፌ ፓርቲታት ብሓባርን በሓላፍነት መንፈስ ንምስራሕ ዝኣተውዎ ሰነድ ቃል ኪዳን በኣግባቡ እንዳተተግበረ ከም ዘይኮነ ገሊፀን ሰብኣዊ መሰል ዜጋታት እንዳተጣሓሰ ብምዃኑ ብሓበራዊ ሓላፍነትን ተሓታትነትን ዘጋጥሙ ፀገማት ብልዝብ ክፍትሑ ይግባእ ኢለን መንግስቲ ንሰላምን ፀጥታን ሃገር ክሰርሕ ከም ዝግብኦ ኣብ መግለፂኡ ሓቢሩሎም ትካላት ሓበሬታን ድሕንነትን ሃገር ናብ ፀገም ከኣቱ ዘኽእሉ ፀገማት ከየጋጥሙ ቀዲሞም ሓበሬታ ናይ ምሃብ ተግባር ክሰርሑ ከም ዝግባእ እቲ ሓበራዊ ቤት ምኽሪ ሓቢሩሎም ብመራፃይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራፃይነት ክምዝገብ ይኽእል እዩ ብመራፃይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራፃይነት ኣይምዝገብን زينو طيم ببزح حزبا كاب عالمنا كالأي درجة حيزات تركب هندي داغماي بستلع على فيروس كورونا أبا وشتي 24 ساعات لعلى 300 شو حدش بت فيروس تحزو زيجاتات نتتمزجب لعلى كل تشح زيجاتات ما هي وتم حلاف تتبطيبهم أبا هندي بكورونا استتحزون زموتن سبات كترنا وسخن تخون أبا هوسبيتالات لعلى حترات أكسجين عاراتن داغماي بستلع على فيروس نمقوامات أقام غير وتبايلهم مهاراشات راب استبهلت جزات هندي زركبه هوسبيتال بزتل على حدا جابارة حو مخنيات أبت هوسبيتال زنبرو حمومات فيروس كورونا هيوتو محلافو الجزيرة أبتيبو أبا قدما يكونات عالم تساتفهم بمخنيات حبر قربتهم قبوا حاولتن زي قمال متحدرات منيستر مكلخال الإنجليز أبا قدم بارلمات هاجر تطوب بموال يقريت حتيتهم منيستر مكلخال بين والل نتي قريتها زغربو أبا قدما يكونات عالم إنجلاند تواجيهم تسووز ألمتن إيجاوانن وتحدرات حاولت زي متكالو نايت خوينات كوميشن زخري زوج أو ريبورت سعيبيهم نت ريبورت سعيبو قدما منيستر إنجليز بوريس جونسون قداي زرعونات بتعمي كمزت حساسبهم BBC سبتيبهم اتوم قدما منيستر وسيخهم نناتنتكم كبلو هيوتهم نزتسوؤو خلهم مزقبوهم كبر مهابن مزكارن حابراوي قبونا إيلهم كم ريبورت كوميشن زخري قدما يكوينات عالم بحبر قطعهم مخنيات بزوحات وتحدرات حاولتي تسرحوا لمن كم ونستوصنوا بحبار بزي من محاولة الزخري كم استقبرون مساعتهم نستواقوا صعادوا قنا قبوا حاولت الزخري كم استسرح لهم BBC تسابسيبهم